ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሕጽር ዝበለት መሳጢት ዛንታ ሒዘልኩም ቀሪበ ኣለኹ። ሰናይ ምክትታል። ዝዓበኹሉ መንደር እንዳ መስተ ዝበዝሖን ብሰባት ተጨናነቐ መንደር እዩ። ናብራና ትሑት እንትኾን፣ ማሕበራዊ ህይወትና ግና ብጣዕሚ ተቐራረብትን ሰብ ፈተውትን ኢና። እንዳ ሄራን ካብ ገዛና ቀረባ ስለ ዝኾነ፣ ኣብ ገዛና ስራሕ ኣብ ዘየለ ግዘን እንትድብረንን ግዜ ኣብ እንዳ ሄራን እየ ዘሕልፎ ነይረ። ዕድመና ኣኺሉ ኣብ ንእስነት ግዘ ምስ በጻሕና፣ ኣፍቃሪ ኣነን ሄራንን ሓዝና። ኣብዚ ሰዓት ተግባራት ናተይን ናይ ሄራንን ተመሳሳሊ ኾነ። ኣነ ዝፈትዎ ነገር ሄራን ትፈትዎ፣ ሄራን ትፈትዎ ነገር ኣነ ክፈትዎ ጀመርና። ሄራን ብመልክዕ ካባይ ዝሓሸት ዋላ ተኾነት፣ ኣነ ግና ካብኣ ትቐርቦም ዝበለጹ ክቀራረብ ይኽእል እየ እናበልኩ፣ ካብ ንሳ ትቐርቦም ዝበለጹ ይቐርብ ነበርኩ። ከምዚ እናበለ ህይወትና እንትቕጽል፣ ኣብ 23 ዓመታ ሄራን ምስ ብጣዕሚ ዘፍቅራ ሄኖክ ፍቕሪ ጀመረት። ሄኖክ ጽቡቕ ዝበሃል ዋላ ተዘይኮነ፣ ክፉእ ዝበሃል እውን ኣይኮነን። ሄራን ምስ ሄኖክ ኣብ ዝኾነትሉ ሰዓት፣ ኣነ ግና ኣፍቃሪ ስለ ዘይነበረኒ፣ ብዙሕ ግዘይ ምስኣቶም እየ ዘሕልፎ ነይረ። ድሕሪ ቁሩብ ኣዋርሕ ሄራንን ሄኖክን ጾታዊ ርክብ ምፍጻም ጀመሩ። ነዚ ድማ ሄራን ንገዛና መጺኣ ኩሉ ተፈጠረ ነገር ሓደ ብሓደ ዘርዚራ ተዛረበትኒ። እዚ ምስ ነገረትኒ ኣነ እውን ቅንኢ ክስምዐኒ ጀመረ። ኩሉ ሻብ ሄራን ዝገበረቶ ነገር ጽቡቕ መሲሉ ስለ ዝስምዐኒ፣ እቲ ዘይጀመርክዎ ነገር ክጅምሮ ወሲነ። ግና ምስ መን? ሄራንን ሄኖክን ንእስ ዝበለት ገዛ ተኻርዮም ኣብ ትርፊ ግዜኦም ናብኡ እናኸዱ ግዜኦም ከሕልፉ ጀመሩ። ሄራን እትፍጽሞም ነገራት ብተዛረበትኒ ቁጽሪ ክገብሮ ክሃርፍ ጀሚረ። ግና ንሱ ንኽገብር ወዲ ተባዕታይ ከም ዘድልየኒ ይፈልጥ እየ። ድሕሪ ቁሩብ ግዘ ሄራን ናይ ቀደም ኣፍቃሪኣ ካብ ዓዲ ወጻኢ መጺኡ ብሕቡእ ምስኡ ርክብ ከም ዝፈጸመት፣ ግና ድማ ከም ሄኖክ ከም ዘየዕገባ ተዛረበትኒ። እዚ ምስ በለትኒ ሄኖክ ብጣዕሚ ፍሉይ ሰብ ኮይኑ ተሰምዐኒ። ሄኖክ ብደንቢ ከም ዘዕግባን ጅግና ፍቕሪ ከም ዝኾነን ብዘይ ሕፍረት ዘርዚራ ተዛረበትኒ። ምስቲ ናይ ዓዲ ወጻኢ እናተራኸበት ርክብ ምፍጻማ ከም ዘየቋረጸት፣ ግና ናይ ሄኖክ ከም ዝበልጽ ትዛረበኒ። ኣብዚ ግዘ ኣነ ናብ ሄኖክ ክድውለሉ ጀሚረ። ሄኖክ ምኽንያት መጥፍኢኣ እንተሓተተኒ ከም ዘይፈልጥ ኣይፈልጥን ይብሎ። ሄራን እንተይፈለጠት ንሳ ናብቲ ናይ ቀደም ኣፍቃሪኣ ኣብ ትኸደሉ ሰዓት፣ ኣነ ንሄኖክ ክድውለሉ ከዕልሎን ጀሚረ። ሄኖክ ልክዕ ከም ናይ ኣፍቃሪቱ መሓዛ ንነገራት እናተጠንቀቐ የዛርበኒ። ሓደ መዓልቲ ሄራን ምስ ናይ ቀደም ዓርካ ከም ትሓድር ምስ ተዛረበትኒ፣ ኣነ ድማ እዚ ዕድል ተጠቒመ ምስ ሄኖክ ክሓድር ተመነኹ። ናይ ምሸት 3 ሰዓት እንትኾን፣ ሄኖክ ናባይ ደዊሉ፣ "ሄራን እንታይ ኮይና ስልካ ዘይተልዕል? ምሳኺ ድያ ዘላ?" ክብል ጠየቐኒ። "ንሳ ኣበይ ከም ዘላ ኣይፈልጥን፣ ንስኻ ኣበይ ኣለኻ?" ክብል መሊሰ ጠይቐዮ። "ኣብ ተኸረነዮ ገዛ እየ ዘለኹ" እንትብለኒ፣ ኣነ እዚ ዕድል ክጥቀመሉ ኣለኒ ኢለ ንወላዲተይ እንዳ ሄራን እየ ክሓድር ኢለ ናብ ሄኖክ መንገደይ ጀሚረ። እዚ እንትገብር ግና ንሄኖክ ክመጽእ እየ ኣይበልክዎን። ናብኡ በጺሐ በሪ ምስ ኳሕኳሕኹ፣ በሪ ሄኖክ ከፈተኒ። ሄኖክ ሰንበደ። "እንታይ ኮይና ሄራን? እንታይ ድያ ኮይና? ንገረኒ" ክብል ምስ ጠየቐኒ፣ "ምንም ኣይኮነትን፣ ኣነ እውን ስለ ዝደበረኒ እየ ናባኻ መጽየ። ምሳኻ ተኾይነ ይድብረካ ድዩ?" ኢለ ምስ ጠየቕክዎ፣ "ኖኖ፣ ጸገም የለን፣ እተዊ" በለኒ እሞ ናብ ገዛ ኣተና። መጻወቲ ንክኾነና ዝኾነ ዝስተ ነገር ሒዘ ክመጽእ ኢለዮ ክወጽእ ክብል፣ "ኣየድልን" በለኒ ሄኖክ። ግና ኣነ ሓሲበሉ ስለ ዝመጻኹ ወይኒ ገዚአ ናብቲ ገዛ ተመለስኩ። ኣይንሰትን። ንምንታይ ከምዚ ትገብሪ ኣለኺ? ንምንታይ በዚ ምሸት መጺኺ? ክብል ጠየቐኒ። ሄኖከይ ኢለ ኢዱ እንዳሓዝኩ ከም ዝፈትዎን ከም ዘፍቅሮን ግና ንመሓዛይ ኣፍቃሪኣ ስለ ዝኾንካ ዝኹሉ ነገር ሓቢአካ፣ ሕዚ ግና በቃ የፍቅረካ እየ እንትብሎ ሄኖክ ደንገጸ። ድሕሪ ቁሩብ ስቕታ ንስተ እንትብሎ ሄኖክ ኣበየኒ። ኣነ በይነይ ሰትየ ኣብ ጎኑ ኣብ ጸባብ ፍርናሽ ደቀስኩ። ግና ሄኖክ ንኽእ ተየበለኒ ሓደረ። በዚ ናይ ሄኖክ ተግባር ብጣዕሚ ሓፊረ። ናተይ ድፍረት ንባዕሉ ኣሰኪፉኒ። ነዚ ነገር ከጥፍአለይ ዝኽእል ሓደ ነገር ናብ ርእሰይ መጸ። ናብ ሄራን ደዊለ ከመይ ነይሩ ሕድሮኺ? ከመይ ነይሩ እቲ ዲያስፖራ? ክብል ጠይቐያ። ሄራን እውን ከም ኩሉ ሻብ ኩሉ ዝገበረቶ ዘርዚራ ክትዛረበኒ ጀመረት። ነዚ ኩሉ ነገር ሪከርድ ገይረ ናብ ሄኖክ ልኢኸሉ። ሄኖክ ነዚ ምስ ሰምዐ ብጣዕሚ ተናደደ። ናብቲ ተኻረይዎ ገዛ ጸውዐኒ። ኣነ እውን ብታሓጓስ ናብ ሄኖክ መንገደይ ጀሚረ። ናብ እንዳ ሄኖክ ምስ በጻሕኹ ሄኖክ እናበኸየ ጸንሐኒ። ኣጆኻ ኢለ ሓቒፈ ኣቀባጢረሉ። ሄኖክ የቐኔለይ፣ ኩሉ ነገር ስለ ተዛረብክኒ የቐኔለይ። ንምንታይ ግና እዚ ኩሉ ኣብ ልዕለይ? እናበለ ዝርንዛሕ ነበዐ። ሄኖክ ብንደት ክዳነይ ከውጸለይ እንትብል፣ ይቕረ ሄኖከይ፣ ካልእ ግዘ ምስ ተረጋጋእኻ ክብል ተዛሪበዮ። እዚ ኩሉ ተዛረብክዎ፣ ንሄረን ከይዛረባ ቃል ኣእተኽዎ። ብሕቡእ ርክብ ፈጸምና። ድሕሪ እዚ መዓልቲ ኣነን ሄኖክን ክንራኸብን ርክብ ክንፍጽምን ጀመርና። ድንግልናይ ንመሓዛይ ኣፍቃሪኣ ኣረኪበዮ። ሄራን ንሄኖክ እንትትድውለሉ ኣየልዕላን በለ እሞ ናባይ ደዊላ ከም ዘየልዕላ ዘሎ ተዛረበትኒ። እንታይ ኣተሓሳሰበኪ? ግደፍዮ ክብል ክዛረባ ጀሚረ። ንምንታይ ከምዚ ትብልኒ? ከም ዘይትብልኒ ኔርኪ እኮ እንታይ ድዩ ገይሩ? ክትብለኒ ክትጥይቐኒ ጀመረት። ንሄኖክ ብጣዕሚ ከም ዘፍቀርክዎ ብግልጺ ክዛረባ ኣይከኣልኩን። ሄኖክ ከምዚ ክብለኒ ጀመረ። ካብ ሓስያ ትቐርበኒ፣ ግልጺ ኮይንኪ ዝቐረብክኒ ንስኺ ትሕሺ ክብል ጀመረ። ኣነ ግና ኣነን ንሱን ብሕቡእ እምበር ብግልጺ ክንቀራረብ ከም ዘይንኽእል ተዛሪበዮ። ኣይኸውንን፣ ግልጺ ንግበሮ እናበለ ሄኖክ ክጥይቐኒ ጀመረ። ኣይኾንን ኢለዮ፣ ናብራናን ቅርርብናን ብሕቡእ ኾነ። ሄራን ብጣዕሳ ተሳቐየት። ግና ኣነ ምንም ከም ዘይፈልጥ ኮይነ ስቕ በልኩ። ኣነ ንሄኖክ ብጣዕሚ የፍቂረዮ። ኩሉ ተፈጠረ ነገር ንሄራን ክነግራ ከቢዱኒ። ቃንዛ ሄራን እንትርኢ ዝገበርክዎ ነገር ኩሉ ኣጣዓሰኒ እሞ ምስ ሄኖክ ክፈላለ ወሰንኩ። ምኽንያቱ ቃንዛ ሄራንን ኣብ ከባቢና ዘለዉ ሰባት ሄኖክ ኣፍቃሪ ሄራን ምዃኑ እዮም ዝፈልጡ እምበር ኣነ ከም ዝቐርቦ ኣይፈልጡን። እዚ ተተፈሊጡ ድማ ሰብ ኩሉ ከም ዝጸልአኒ ሓሰብኩ። ካብ ሄኖክ ርሒቐ ዝነብረሉ ቦታ ክህሉ ከም ዘለዎ ሓሰብኩ እሞ ናብ ሓፍተይ ዘለቶ ዓዲ ኸይደ ምስኣ ክነብር ጀሚረ። ሄኖክ ናተይ ምጥፋእ ኣተሓሳሰቦ እሞ ናብ ሄራን ደዊሉ ኩሉ ነገር ነገራ። ኣነ ናበይ ከም ዝኸድኩ እውን ጠየቓ። ሄራን ደዊላ ብጣዕሚ ጸረፈትኒ። ሓቂ ዘረባ ኩሉ ዝገበርክዮ ነገር ነጊረዮ እየ፣ ግና ምሳይ ተፈጠረ ነገር የለን ክብል ተዛሪበያ። ድሕሪ እዚ ኣነን ሄራንን ተባኢስና። ስድራይ ተፈጠረ ነገር ኩሉ ሰምዑ። ስድራይ ብኣይ ሓፈሩ። ካብ ገዛ ንኽወጽእ እውን ገይሮምኒ። ኣብዚ ሰዓት ናብ ሄኖክ ከይደ ምስ ሄኖክ ክነብር ጀሚረ። ግና ዝፈልጡና ሰባት ብሕማቕ ዓይኒ ስለ ክርእዩና ዝጀመሩ ዓዲ ቀይርና ኣነን ሄኖክን ናብራና ቀጸልና። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃልዩኩም ኣብ ናይ ኮመንት መጽሓፊ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ግበርዎ። ላይክ፣ ሼር ከይትርስዕዎ። የቐንየለይ።